ሻሎም፣ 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 ቤተሰብ እግዚኣብሔር ኣምላኽ፣ ሰላም፣ ጸጋ፣ ምሕረት ናይ ክርስቶስ ምስ ኩልኹም እዩ። ኣነ ሓውኹም ሰላሓዲን ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ስቶክሆልም ስዊድን እየ። ሎሚ ድማ ነዚ መዓልቲ ዝኸውን ናይ ብርሃን ቃል ሓቢርና ክንካፈል ኢና። ሎሚ እንካፈሎ ቃል ከምዚ ዝብል እዩ። ኣብ ክንዲ ብናይ ትማሊ ጌግኦም ብናይ ሎሚ ለውጦም ንቀበሎም ዝብል እዩ። ኣብ ክንዲ ብናይ ትማሊ ጌግኦም ብናይ ሎሚ ለውጦም ንቀበሎም ዝብል እዩ። ርኢኹም፣ ኣብ ህይወት ብዙሕ ግዜ ስለ ትማሊ ዝተጋገይዎ ጌጋ፣ ስለ ትማሊ ዝገበርዎ ሚስቴክ፣ ስለ ትማሊ ዝወደቕዎ ውድቀት፣ ስለ ትማሊ ዝነበሮም ጽቡቕ ባህርያት፣ ሎሚ ግን ኣብ ህይወቶም እግዚኣብሔር ዝገበሮ ለውጢ እንተ ደኣ በቲ ናይ ትማሊ ንፈልጦም፣ ብኡ ጌርና ነቲ ናይ ሎሚ ለውጦም ዘይንሪኦ ኮይንና ትኽክል ኣይኮነን። እግዚኣብሔር ኣምላኽ ነቲ ሎሚ ዘሎ ለውጦም ርኢና፣ ነቲ ናይ ትማሊ ዘይነበረ ለውጦም ግን ክንርስዐሎም እዩ ዝደሊ። እቶም ትኽክለኛ ንእግዚኣብሔር ዝፈልጥዎ ሰባት በቲ ኣምላኽ ሎሚ ዝፈልጠካ ዝፈልጡኻ እዮም። ርኢኹም፣ ኣብ ህይወት ክልተ ዓይነት ሰባት ኣለዉ። እቶም ሓደ ሰባት በቲ ናይ ትማሊ ዝነበረ ፍልጠት ብኡ ገይሮም ነቲ ናይ ሎሚ ትኽክለኛ ዝኾነ ለውጥኻ ዝዝንግዑ ሰባት እዮም። እቶም ሓደ ሰባት ድማ ነቲ ናይ ትማሊ ዝነበረ ፍልጠቶም በዚ ሎሚ ዝኾንካዮ ሓድሽ ለውጢ፣ ሓድሽ ባህሪ ኣብ ህይወትካ ዝመጸ ብኡ ገይሮም ዝድምስስዎ እዮም። ስለዚ ትኽክለኛ ሰባት ነቲ ናይ ትማሊ በዚ ናይ ሎሚ ዝልውጡ እዮም። ምኽንያቱ ካብ ትማሊ ሎሚ እያ ኣገዳሲት። ትማሊ ሓሊፋ እያ፣ ሎሚ ግን ኣላ። እቲ ዘሎ እዩ ኸዓ ኢምፖርታንት፣ እቲ ዘሎ እዩ ኸዓ ሓቂ። መጽሓፍ ቅዱስ ፊልሞን ምዕራፍ 1 ከምዚ ይብል። ፊልሞና ምዕራፍ 1 ስለ ሓደ ሰብ እዩ ተጻሒፉ። ስለ ትማሊ ዘይተለወጠ፣ ትማሊ ዓማጺ ዝነበረ፣ ትማሊ ኣታላሊ ዝነበረ፣ ትማሊ ሰብ ዘሐለለ፣ ትማሊ ዝጠለመ፣ ሎሚ ግን ዝተለወጠ፣ ሎሚ ግን ደው ዝበለ ሰብ ኣናሲሞስ ስሊ እዩ እዚ ጽሑፍ እዚ ተጻሒፉ። ምእንቲ ሓደ ሰብ ክብል እዩ ተጻሒፉ። ኢየሱስ ጎይታ እዩ። ከምዚ ይብል፣ ምዕራፍ 1 ካብ ጥቕሲ 10። ብዛዕባ እቲ ኣብ መቑሐይ ኮይነ ዝወለድክዎ ወደይ ኦኔሲሞስ፣ ኦኔሲሞስ እልምነካ ኣለኹ። ንሱ ቀደም ኣይጠቐመካን፣ ሕጂ ግና ንዓኻን ንዓይን ይጠቕመና እዩ እሞ ናባኻ መሊሰዮ ኣለኹ። ከም ልበይ ጌርካ ተቐበሎ። ኣነስ እኳ ኣብዚ መቑሐይ ስለ ወንጌል ኣብ ክንዳኻ ኮይኑ ምእንቲ ኸገልግለኒ ንርእሰይ ከትርፎ ምደሌኹ ነይረ። ግናኸ እቲ ሰናይ ግብርኻ ብፍታው እምበር ከም ብግዲ ምእንቲ ኸይከውን ብዘይ ፍቓድካ ሓንቲ እኳ ክገብር ኣይፈተኹን። እቲ ንሱ ንሽዑ እተፈለየካ ምናልባሽ ንሓዋሩ ምእንቲ ክትረኽቦ እዩ ዝኸውን። ደጊምሲ ከም ባርያ፣ ካብ ባርያ ዝበለጸ ምናዳ ንዓይ ክንደይ ግዳ ኣብዚሑ ንዓኻ ብስጋን ብጎይታን ከም ፍቑር ሓውኻ ክትረኽቦ እምበር ከም ባርያ ኣይኮነን። ዘገርም ነገር እዩ። ኣናሲሞስ ምስ ፊልሞና እዩ ነይሩ። ካብ ፊልሞና ግን በዲልዎ ካብኡ ስለ ዝተኣለየ ጳውሎስ ረኺብዎ። ጳውሎስ ድማ ኣብ መቑሑ ኮይኑ ዝወለድክዎ ውሉደይ ኢልዎ። ንፊልሞና ድማ ተመሊሱ ሓደ ነገር ኢልዎ። እቲ ትማሊ ካባኻ ዝሃደመ፣ እቲ ትማሊ ዝገደፈካ፣ እቲ ትማሊ ዘይጠቐመካ፣ ሎሚ ግን ካልእ ኮይኑ እዩ። ሎሚ ግን ተለዊጡ እዩ። እቲ ዝጠቕመካ ንዓኻ እሱ እዩ ሕጂ ኢልዎ። እቲ ትማሊ ኣይጠቕመንን ትብሎ ዝነበርካ፣ ሕጂ ግን ኣምላኽ ንዓኻ ከም ዝጠቅም ገይሩ ሰሪሕዎ እዩ እሞ፣ በዚ ሕጂ ኣምላኽ ለዊጥዎ ዘሎ ልቡ ብኡ ጌርካ ነቲ ትማሊ ዝነበረካ ኣብ ልዕሊኡ ፍልጠት ደምስሶ እዩ ዝብሎ ዘሎ። ስለዚ ትማሊ ከም ባርያኻ ነይሩ ክኸውን ይኽእል እዩ። ሕጂ ግን ከም ባርያኻ ዘይኮነ፣ ከም ፍቑር ብጎይታ ሓውኻን ከም ዝጠቕምን ከም ዘገድስን ሰብ ጌርካ ተቐበሎ። ንዓኻ ጥራሕ ደይኮነ፣ ንዓይ ከማን ኣዝዩ ዘገድሰኒ ሰብ ኢልዎ። ኣይገርመኩምን ኣሕዋት? ትማሊ ኣይጠቕሙን ድበልናዮም፣ ትማሊ እዚ እዚኣ ድበልናዮም፣ እግዚኣብሔር ንህይወቶም ክበጽሖም ከሎ ግን ከመይ ከም ደጸብቖም ርእዩ ኣሕዋት። ትማሊ ኣይጠቕሙን ድበልካዮም ሎሚ ከምኡ ክኾኑ እዮም ኢልካ ኣይትሕሰብ። ኢድ እግዚኣብሔር ንናይ ትማሊ ፍልጠት ትቕይር እያ። ኢድ ኣምላኽ ነቲ ዘይጠቅም ከም ዝጠቅም ትገብሮ እያ። ኢድ ኣምላኽ ነቲ ዝወደቐ ተተስእ እያ። ንስኻ እውን ትማሊ እኮ ኣይተገድስን ዝተባሃልካሉ ግዜ ከም ዝነበረ ኣይትዘንግዕ። ትማሊ ኣይተድሊን ዝበሉኺ ግዜ ከም ዝነበረ ኣይትዘንግዒ። ትማሊ ብዙሕ ሰብ ዘይግደሰልኪ ግዜ ከም ዝነበረ ኣይትዘንግዒ። ሎሚ ብዙሓት ክግደሱልኪ ዝገበረኪ ክእለትክን ብሉጽነትክን ደይኮነ፣ ብሉጽነት ኣምላኽክን ረድኤቱን እዩ። ስለዚ ልክዕ ከምኡ ድማ ንሕና ነቶም ትማሊ ንሃድመሎም ዝነበርና ሰባት፣ ምናልባሽ ሎሚ ንህይወትና ዘድልዩን ድሕቆፉን ገይሩ እግዚኣብሔር ሰሪሕዎም ክኸውን ስለ ዝኽእል፣ ህድእ ኢልና ሎሚ ዘለዎ ከነስተውዕል ንፈትን። ብናይ ትማሊ ፍልጠት ነዚ ሎሚ ዘለዎ ትኽክለኛ ጎደና ኣይነደብዝዞ፣ ኣይንደምስሶ። ኢየሱስ ክርስቶስ ንዘለኣለም ጎይታ እዩ። ገለገለ ሰባት ለውጦም ኣምላኽ ጥራሕ ዝፈልጦ፣ ኣብ ሰባት ግን ዘይበጽሐ ኣሎ። ጳውሎስ ንባዕሉ ክልወጥ ከሎ ናቱ ለውጢ መጀመርታ ኣምላኽ ጥራሕ ይፈሊጥዎ። ምኽንያቱ ኣምላኽ ይረኺብዎ፣ እሱን ኣምላኽን እዮም ዝፈልጡ ምልዋጡ። ካልኦት ክርስትያናት ግን ካብ ጳውሎስ ይሃድሙ እዮም ነይሮም። እግዚኣብሔር ግን ኦሬዲ ንዕኡ ዝበቅዕ ኣቕሓ ሃዋርያ ገይሩ ኣተሲእዎ ነይሩ። ነዚ ሎሚ ኣተሲእዎ ዘሎ ናቱ ለውጢ ዘየስተውዓሉ፣ በቲ ናይ ትማሊ ኣሳዳዲ ጨካን ምዃኑ ዝፈልጥዎ ዝነበሩ ግን ካብኡ ይሃድሙ ነይሮም። ስለዚ ሎሚ ክልተ መልእኽቲ ክበኩም። ነቶም ብናይ ትማሊ ትፈልጥዎም ሰባት ናይ ሎሚ ለውጦም ምልላይ ስኢንኩም ዘለኹም፣ ህድእ ኢልኩም ሎሚ ዘለውዎ ከተስተውዕሉ፣ ክትምርምሩ፣ ክትመዝንዎም። ነቶም ብናይ ትማሊ ፍልጠት እንዳፈለጡ ንናይ ሎሚ ለውጥኹም ምርኣይ ስኢኖም ደሸግርኹም ዘለዉ ሰባት ድማ ምልዋጥኩም ሎሚ እሱ ደኣ ይኹን ሓጎስኩም እምበር፣ ሰብ ንዓኹም ስለ ደይፈለጠኩም ኣይትጨነቑ፣ ኣይትሸገሩ። ምፍላጥኩም ኣይተርፈኩምን እዩ፣ ምግላጽኩም ኣይተርፈኩምን እዩ። ምኽንያቱ ኣብ ከረን ዘላ ከተማ ምኽዋላ ኣይከኣልን እዩ። ለውጢ ኣይክወልን እዩ፣ ለውጢ ኣይሽፈንን እዩ። ናይ ግዜ ጉዳይ እዩ። ንግዜ ግና ቅድሚ እግዚኣብሔር ሃዲእኩም ባህ እንዳበለኩም፣ ንኣምላኽ እንዳመስገንኩም፣ ስለቲ ሰብ ዝብለኩም ዘይኮነ፣ ስለቲ ኣምላኽ ገይሩኩም ደሎ ንርእስኹም ብእኡ እንዳራእኩማ እንዳተሓጎስኩም ምስጓም ጥራሕ ደኣ ጀምሩ እምበር፣ ልክዕ ከም በዓል ኣናሲሞስ ደው ኢሎም ድምስክሩልኩም፣ ይጠቕሙ እዮም ድብሉልኩም ሰባት እግዚኣብሔር ከተስአልኩም እዩ። ሓንትስ ብእግዚኣብሔር ልብኹም ይጽናዕ። ኣምላኽ ሓይልኹም እዩ። ኣምላኽ ሰላም ከለላኹም እዩ። ብጎይታ ደስ ይበልኩም። ኢየሱስ ንዘለኣለም ጎይታ እዩ። ስለዚ ሎማዓንቲ ንጎይታና የሱስ ክርስቶስ ኣብ ህይወትኩም ወሲንኩም ደይተቐበልኩም ሰባት፣ እሱ ይልውጥ እዩ፣ ንሱ ደው የብል እዩ፣ ንሱ የዕርፍ እዩ፣ ንሱ ሓድሽ ፍጥረት ይገብር እዩ እሞ ሎሚ ጎይታ የዋፀኩም እዩ። ብኽእለትኩም ደይከኣልኩሞ ብኽእለቱ ትኽእልዎ ብዙሕ እዩ። ካብ ቤቱ ወፂኹም ደይዓረፍኩምሉ ኣብ ቤቱ ኣቲኹም ትዓርፍሉ ብዙሕ እዩ እሞ ንጎይታ የሱስ ክርስቶስ ክትቅበልዎ ዕድመኩም ኣለኹ። እቶም ክትቅበልዎ ድወሰንኩም እዛ ጸሎት እዚኣ ምሳይ ጸልዩ። እግዚኣብሔር ኣቦ፣ ስለ ወድኻ የሱስ ክርስቶስ የመስግነካ ኣለኹ፣ ይኣምን ኣለኹ። ኢየሱስ ክርስቶስ ስለ ሓጢኣተይ ከም ዝተሰቕለ፣ ዕዳ ሓጢኣተይ ከም ዝኸፈሎን ከም ዝሞተ፣ ብሳልሰይቲ መዓልቲ ካብ ምዉታት ከም ዝተንስአን ይኣምን ኣለኹ። ኢየሱስ ክርስቶስ ናይ ህይወተይ ጎይታ፣ ኣምላኽ፣ መድሓኒ እዩ። ካብዛ ሰዓት ሓድሽ ፍጥረት ውሉድ ኣምላኽ ኮይነ እየ። ኣሜን። እዚኣ ዝወሰንኩም ብጣዕሚ እንቋዕ ሓጎሰኩም። በዚ ብታሕቲ ዘሎ ጌርኩም ናትና ፌስቡክ ኣለኩም፣ ኣብኡ ኣቲኹም ጽሓፉልና። ኣብ ቴሌፎን ናትና ኣለኩም፣ ኣብኡ ድማ SMS ጌርኩም ጎይታ ተቐቢለ ኢልኩም ንገሩና። ክንሕግዘኩም ዘድልየኩም ክንሕግዘኩም ኢና። ካልእ ትረፍ ድማ ክንጽልየልኩም ኢና። ተባረኹ።